سلام نعم تخاتلتي نايزي channel قرية برودكشن كما يتخون كما يالهم مساخم زلخو حاوهم قرية كم تلمت كل جزء كأربالكم تاني هذا لخو أم نايس راحت كزنا ويكا كزنا كقولنا نقول لهم ويكا كتقمنا زخلو قالك كافت من قد سرحي ناوهم زبلو channel نالبات تاب أبناي تيك توك بزح نجارات كنا تسأني بموسيقى نجورنا دي ولا حزرت نجوركو كتولكم تسأنحكو فيديوهات من الوقت أب يوتيوب كروب وحدي لتسأني خون غالي نلو ممكن كمتي كل جزء زولكم أما قد سرحي أنا سرح له ويكا أنا استقام لنا جرازلو نباهم قبل مية مالتي انت حزلكم متيلهم من الوقت أبتزانا دراير وشر لاوندري كله أنا غالي إذا كان تايو من الوقت أنا هجين أتو تكنيشان كوينة زي كون كونغرقو دايرا جالك كافت أنا زرعه ويكا أنا زتطاو كل نجارات نعخمون كجات مكمون كتقاملون تخوليهم إلى سلازة حسب كيا مالتي إذا كان تايو لاوندري كنبل كلنا كحدث كلنا نحسب نحرتي تي روتين وديو جن تخدان كيد حسبه مونغو مايكل لوت ماشين تلاوندري تطو ندحريلا مخا تيكنك زغبو ويكا كتزفو زغبا او خلو مونغو ايراليلا زخونه كو صحف مستبنا تلاوندرنا اتي تنكي غره كافت تنك خون زخل حدا حيزلكم متيلكم نسخ انتايو مونغو اتي درينك تغبر زغبا درينك يكون او كوف بلومو اتي سايكل شعو مونغو تطو تلالا تلاوندر مالتي سو غله كافتي زغاطمه ويكا تنك خوين زرخو كوانه نعو خكافلكم منالبات نعخمون كتقمكم سلاسخيل مالتي نا حساب انتايو لاون رخ نقبر كلنا اوفرلود نحر كوينو تي سايكل كخيد كله امونغو بتناي معصو تقرقيرو زخيد نافت درين كقبر كله سبين كقبر كله نافتي بت درين زخونه ناشت نغرات كم كالسي كوستموزي زخونه ناشت زخونه نغرات او تقرقيرو مستناي ما يرسح زخدلو ناو يخيدمو افتناتو بايب مسبصحه ويك افتنا بامب علاو او مسبصح انت يخون تطو بلمو نتخوت زغبو مايشعو سلازعبتو كم ايرريلا تا ماشينا تطو سيبونتي السخاء كريكم نلومي نايتلاون رحيجلكم مسيالكم اب قصال لما نايتي دراير ون دراير كا قال تنكي ناي زي من قص نحرس إلنا ولا ساعات مولو رانك قبر صنيح جن أين كسلنا مالتي سخاء جرا كافت تنكناتون كم تسلكم نالوات كحجزكم زبل تسفلني نلومي بزعبا لاوندري خنو الكلنا زتفلالي موديل زلو زتفلالي عينتي جن أنا حزلكم متحزلكم كابزي حزي لكم نالوات ناتكمون كم تمساسال نحر عليكم سرحالكم خيلي زبل إنك علني مالتي سلازي تحزي متحزل لاوندري كما يتمثل مسلكم نزيات مثل إذا عينت زي لاوندري خنريو خلنا ناتو كستالو هول كيسي درور على تحتي نايتي ديترجنت دي نايزخونه نجر كنا أمطلو نخيل قبل عليا زلا اتي نقورو زلنا قدامنا تنتايو سوكيت ناتو ندحراوتي نايو استمر صخون كل زخونه مقبرنا اتي بلاغ ناتو كنوصل لنا مخنياتو مس الكتريك زتاساسر سلازخونه مالتي بدحريو انتاينا نعوتينا كل جزء انتاي لو اب تحتي نايتي لاوندري كم عينت لاوندري ندحر كوينو نايتي درين زخدلو نيشتي نجر بامب لو تبامب حجن متى يستقم درين كقبر كله تبامب سحبة نفتنا يرسح زخدلو توصو مالتي أمونغو حجن تاي مانوالي نحنا كنترول كنقول زقبا أناخا أدو مالتي وزي مانوالي زين متى تقمنا نحرينا زخنا نجر أبجبانا تسنح سنتيم دي أبجبانا تسنح زخنا يرسعنا يا نجر كنحاسب وخلنا مستماي رسح تأكيبون نخوتي اللي خيرهم أو استاكي خو مالك زي لك أهم سريوار لهم بس فتح هذا له سلسلة سكرول لون مثلا سلسلة سكرول مش فتحنا تي بعدين تي تحت زل ميكانيزم وقلل زبالة من قدي كان ريان خلينا مالتي زي أنا جدا تكنيشان كن كونا لنا مالتي يكونن راين تاي تنقبر زلنا فلت كلنا معنا يحجزنا أي مالتي تي ناتو درين كات ما يرسح زخدول حدا لك أفت سينك دي ويكا أفت ناي زخون ناي سويج لاين زلو بايب كونكت زخونالو لك أجي عم سفتحنا انتن سلسة مسمر كم ستري ودر لهم مالتي
እታ ታሕተይቲ ባዲ ትወፅእ ንዓ ምስ ኣውፃናያ ድማ ልክዕ እቲ መካኒዝም ብታሕቲ ክንሪኦ ንኽእል ኢና ማለት እዩ ኣብዚ እንታይ ኢና ክንርኢ እንድሕር ኢልኩምኒ ልክዕ ከምቲ ትሪእዎ ዘለኹም እቲ ናቱ ናይ እዛ ፃዕዳ ትረአየና ደላ እሳ እታ ናታ ካፕ ወይ ከዓ እታ ናታ ናይ ስዌጅ ላይን ተመሓላልፍ እያ ማለት እዩ እታ ፀላም ትረአየና ዘላ ከዓ ብሸነኽ የማን ፀላም ዘላ ድማ እሳ ድማ እታ ፓምፕ እያ ማለት እዩ ሕጂ ብየን እዩ ዝመፅእ በዚ ፀሊም ዝረአየና ዘሎ ከምዚ ዕርዳይ ዕርዳይ ዝመስል ዘሎ ካብኡ እዩ ዝመፅእ ዘሎ ማለት እዩ ብኡ መፅዩ ልክዕ በዛ ናይ ፓይፕ ዘላታ ከዓ እዚኣ ትሪእዋ ዘለኹም ናይ ኤሌክትሪክ ዘላታ ጀስ ከምዚ ፒን ኣለዎ ንዕን ጠዊዕና እንድሕር ስሒብናዮ ካብቲ መንገዲ ክእለያ ንኽእለን ምስ ጠወቅካያ ከምዚ ቀርቂርካ ምስ ሓስካያስ ይፍታሕ እንድሕር ፀቂጥካ ሓስካያ ከዓ ይፍኖ ማለት እዩ ንዓነ እንድሕር ኣዝሊቕናየን ነቲ ኩባያ ዝመስል ዘሎ ብዓብዩ ብቕልል ዝበለ መንገዲ ንክነምፅኦ ኣይንፅገም ኢና ማለት እዩ እዚኣ ኩባያ ትመስል ንሪኣ ዘለና ልክዕ ከም ትረአየና ዘላ ሓንቲ መስመር ኣላታ ንዓ ፈቲሕና ክነውፃ ኢና ማለት እዩ እሳ ምስ ፈታሕና እታ መስመር ብድሕሪኡ እቲ ዝቐለለ መንገዲ ክኾነልና ዝኽእል ናይ ምፍታሕ እዩ ማለት እዩ ክንፈትሖ ንኽእል ኢና ከም ዘለዎ ግን ንምንታይ ዝጠቕመና እቲ መስመር ምውፃእ ማይ ኣብኡ ተረፍ እንድሕር ሃልይዎ ኮይኑ ኣብ ክንዲ ናብቲ ላውንድሪ ዝምለስ ኣብ ዝኾነ መዕቆሪ ድዩ ከምዚ ድስቲ ወይ ቢያቲ መሳሊ ጌርና ክነውፅኦ ንኽእል ኢና ማለት እዩ ምናልባት እቲ ዓይነታት መስመር እቲ ሄድ ናቱ ክፈላለዩ ይኽእል እዩ ኣብዚ እቲ ስክሩ ዓይነት ናቱ ዝተፈለየ ካልእ ዓይነት ስለ ዝነበረ ብካልእ ክነውፅኦ ኣለና ማለት እዩ ምናልባት ቁርብ ስለዚ እሱ ምስ ፈትሐናዮ እቲ ክንገብሮ ዘለና ካልኣይ እዚኣ ምስ ፈታሕናዮ ብድሕሪኡ ከም ትረአየኩም ዘላ ኩሉ ከይፈታሕና ብቕልል ዝበለ ጥራይ እታ ቀዳመይቲ ዘላ ክንፈትሓ ኢና ማለት እዩ ንሳ ከዓ ንምንታይ ንቅድሚት ደምፃ ዘለኹ እቲ ናቱ ማይ እንድሕር ተረፍ ኣለዎ ኮይኑ ኣብ ክንዲ ንውሽጢ ዝፈሰልና ንደገ ንክወፅልና ማእታኒ ማለት እዩ ዝኾነ ሸሓኒ ድዩ ዘለና ዓይነት መቐበሊ ጌርና ክነውፅኦ ንኽእል ኢና ብፍላይ ኣብ መሬት ዘሎ እንድሕር ኮይኑ ንክነውፅኦ ይቐልልና እዩ ማለት እዩ እዚኣ ናታ ድሮወር ኣለዋ ኣብ ላዕሊ ምስ ኣበልና ድማ ልክዕ ንየማን ክንጠዎ ከለና ንኣስር ንፀጋም ክነብል ከለና ዝኾነ ነገር ዘክርዋ ንፀጋም ክነብል ከለና ከዓ ንፈትሕ ማለት እዩ እዚ ልክዕ እቲ ኩባያ ናቱ ኩሉ ግዜ ክንገብሮ ዘለና ዋላ ናይ ግድን ምስ ተዓብሰ ጥራይ ዘይኮነ ድሕሪ ነዊሕ ግዜ ምሕፃብና ከምዚ ጌርና ኣብኡ ዘሎ ድሕሪ ኣፅሪናዮ ነቲ ጥዕና ናይቲ ላውንድሪና ይሕግዘና እዩ ማለት እዩ ሳምታይምስ ስኢልና ጥራይ ንጥቀመሉ ኢና ነገራት ክሳብ ዝኾነ ኢድ ሂቡ ክሳይ ትገብር ማለት እዩ ሰርቪስ ክንገብረሉ ከለና ፅቡቅ እዩ ከምዚ ክንከፍቶ ከለና ንሓንሳብ ብዙሕ ማይ ክህሉ ስለ ዝኽእል ብዝተኻእለ መጠን እቲ ስፒን ዘሎ እንድሕር ጌርናዮ እንድሕር ኮይኑልና ስፒን ጌርና ስፒን እንተደይገበርናዮ ከዓ ብዝተኻእለ መጠን በብቁሩብ እቲ ዘለና ማይ ኣብ ውሽጢ ዓቐኑ ክንደይ ከም ምዃኑ ኣይንፈልጦን ኢና ግን በብቁሩብ እናገበርና ነቲ ማይ ቅድም ድሬን ንግበሮ ቅድሚ ቅልጥፍ ኢልና ክፍት ምባልና ማለት እዩ ብዙሕ ሒዙ እንድሕር ፀኒሑ ኣብቲ ዘለዎ ላውንድሪና እቲ ማይ ፍላት ከይገብረልና እሞ ብዙሕ ክስታይ ከይከውን ማለት እዩ ዝበዝሕ ግዜ ኣብዚ ልክዕ ትሪእዋ ዘለኹም እዛ ኩባያ ቅድሚ ናብታ ፓምፕ ምኻዳ ኣብዚ ስታክ ይኸውን ነታ ኩባያ እንድሕር ሃልዩ ዝኾነ ነገር ማለት እዩ ኣብኡ እንድሕር ዘየለይ እውን ተኽእሎታት ኣብ ድሕሪት ናይ ምፅናሕ ኣለዎ ማለት እዩ ኣብዚ ዘጋጠመኒ ቅድሚ ሕጂ ልክዕ ኣብታ ኩባያ ረኺበያ ነይረ ሕጂ ግን ክንሪኣ ናብ ሓንሳብ ከም ትፀንሐና ማለት እዩ እንታይ ዝፅሕፈልና ከምዚ እንድሕር ፀኒሑ ኢረር ኮድ ዝፅሕፈልና እዩ ኣብቲ ዲስፕሌይ ናይቲ ላውንድሪና ኢረር ኮድ ይፅሕፈልና እዩ እንታይ ክንገብር ንኽእል ሽም ናይታ ብራንድ ናይቲ ላውንድሪና እታ ኢረር ኮድ ሂባትና ዘላ ፅሒፍና ኣብ ዩቱብ እንድሕር እቲናዮ ናቱ ልክዕ እቲ ኢረር ኮድ ክነግረና እዩ ከም ትሪእዎ ዘለኹም ብውሽጢ ስታክ ኮይኑ ከም ዘሎ የርእየና ኣሎ እቲ ቪድዮ ኣብ ውሽጢ ገና ኣብዚ ከይበፅሐ ከሎስ ኣብቲ ውሽጢ ኮይኑ ጠጠው ኢሉ ማለት እዩ እንታይ ገይርዎ ነይሩ
ነቲ ማይ ድሬን ክወፅእ ዝግብኦ ዓጊቱ ጠጠው ኣቢልዎ ነይሩ ማለት እዩ። ገና ብዚ ከይበፅሐ ከሎ ሕጂ ጠጠው ዝበለ እቲ ማይ ክወፅእ ኣይከኣለን እታ ላውንድሪ ከዓ ኣብ መንጎ ጠጠው ትብል ነይራ ማለት እዩ። ሶ ኢማጅን እንድሕር ቴክኒሽያን መፅኡ ከዕርየልና ክሳብ ክንደይ ኮስት ክገብረልና ይኽእል እዩ ማለት እዩ። ንሕና ስለ ዘይንፈልጣ ራይዎ ክሳብ ክንደይ ካልሲ ክሕፀብ ዝኣተወ ምስቲ ድሬን ክትገብሮ ከላ ናብኡ ስለ ዝኣተወ ነቲ ማሽን ስታክ ገይርዎ ነይሩ ማለት እዩ። ኢማጅን ካልሲ ረይዎ ሕጂ ክሳብ ክንደይ ነቲ ንእሽተይ ፀቢብ ናይቲ ቱቦ መስመርሲ ማይ ጥራይ ክሓልፈሉ ዝግብኦ እዚ እንድሕር ኣትይዎ ክሳብ ክንደይ ስታክ ከም ዝኸውን ማለት እዩ። ሶ ነቲ ላውንድርና ከዓ ኦልሬዲ ድሕሪ ዘይንፈልጦ ኮይና ኣይንፈልጠን ኢና ክንደይ ክስታይ ክገብረናይ ክንደይ ኮስት እውን ክሓተናይ ማለት እዩ። ሶ ብዝተኻእለ መጠን ከምዚ ጌርና ቀሊል ነገር ቀሊል ኣይኮነን ግን እንድሕር ርኢናዮሲ ቀሊል ነገር ንሕና ባዕልና ክንገብሮ ዝግባአና ገዛና ከዓ ካብ ኣሽሓት ምኽፋል ንድሕን ኢና ማለት እዩ። ሶ ሓደ ቴክኒሽያን ፀዊዕና ክነምፅእ ከለና እቲ ናቱ እቲ ቫልዩ ስርሑን እቲ ዝሰርሖ ስራሕን ማች ገይሩ እዩ ከኽፍለና ማለት እዩ። ስለዚ ከምዚኣ ጌርና ግን ዳዝን ኮስት ባዕልና ምስታ ዘላትና ግዜ ጌርና እቲ ዘለና ቴክ ኬር ክንገብር ንኽእል ኢና። ሪመምበር ግን ከምዚ ቅድሚ ዝኾነ ነገር ምፍታሕና ምስ ኤሌክትሪክ ዝተሓሓዙ ነገራት እንድሕር ሃልዩ ቀዲምና እሱ ካብቲ ሶኬት ናቱ እቲ ፕላግ ናቱ ኣውፂና ክንሰርሕ ከለና ዝኾነ ክንትንክፍ ከለና ሴፍ ክኾነልና እዩ ማለት እዩ። ካልእ ድማ ዘይንፈልጦ ነገር ክንሰርሕ ከለና ኣዝ ሬኮመንዴሽን እንታይ እብል በታ ቴሌፎንና ድያ ብዘለና ነገር ጌርና ስኢልና እንታይ ንፈትሕ ከለና እንታይ ንኣስር ከም ዘለና ከመይ ከም ዝነበረትን ቀዲምና እንድሕር ብስእሊ ሒዝናዮ ፀኒሕና ወይ ብቪድዮ ጌርና ሒዝናዮ ፀኒሕና ምናልባት ምርሳዕ እንድሕር ኣጋጢሙ ከመይ ከም ዝፀንሐና ምዝካር ተዘይክኢልና ኣብቲ ቦትኡ ነቲ ቀዲምና ዝሰኣልናዮ ስእሊ ጌርና ክንመልሶ ዝሕግዘና እዩ ማለት እዩ። ስለዚ እዚኣ ምስ ገበርና እቲ ናትና ኮፍ ኢሉ ዝነበረ ወይ ከዓ ኣብቲ ድሬን ኤረር ዝብል ዝነበረ ኣብቲ ናይቲ ማሽን ሶልቭ ኮይኑ ኣሎ ማለት እዩ። ምክንያቱ እቲ ማይ ክወፅእ ዝግብኦ ኣብኡ ስታክ ይኸውን ስለ ዝነበረ ክወፅእ ኣይከኣለን ማለት እዩ። ልክዕ እቲ ኣፅሪና ስራሕና ወዲእና ምስ ኣበልና ድማ ከምቲ ዝነበረና ኣብ ቦትኡ ክንመልሶ ከለና ፅቡቅ እዩ ማለት እዩ። ሶ እዚኣ ልክዕ እታ ናታ ፓምፕ ዘላታ እታ ፓምፕ ከዓ ልክዕ ካብቲ ላዕሊ ተጨንጊዑ ምስ መፀ ኣብኡ እንድሕር ሃልዩ ንታሕቲ ስሒባ ተውፅአልና እያ ማለት እዩ። ሶ ሜክ ሹር ኩሉ ንፁር ኮይኑ እንድሕር ረኺብናዮ ኣፅሪና ምስ ወዳእና ድማ ልክዕ ከምቲ ዝፀናሐና ጌርና ክንመልሶ ኢና ማለት እዩ። እቲ ፅቡቅ ነገሩ ዝኾነ ነገር ክንሪኦ ከለና ክገብሮ ናይ ምባል ክእለት እንድሕር ባህሪ ህልየና ኮይኑ ክንገብሮን ክንሰርሖን ንኽእል ኢና ማለት እዩ። ሶ እቲ ዕላማ ሓደ ናተይ ካብቲ ዝጥቀመሉ ከዓ ዋላ ብሙሉእ ዝኾነ ነገር እኳ ተዘይሃብኩም ግን ኣትሊስት ኣብ ገዛና እቲ ዴይሊ መዓልታዊ እንጥቀመሉ ስራሓት ክንጥቀመሉ ከለና ባዕልና ከዓ ከምዚ ናይ ኣዝ ኢመርጀንሲ ንኣሽቱ ነገራት ከዓ ርኢና ናይ ምስራሕ ተኽእሎታትና ክዓቢ ከለካ ዝበለፀ ይኸውን እሞ ካብቲ ሓደ ሎም መዓልቲ ትሰርሖ ፅባሕ ከዓ ካልእ ስለ ትመሃር ማለት እዩ። ሶ እዚኣ ናይ ላውንድሪ እያ ልክዕ ከምዛ ዝረኣኹማ ድማ እቲ ናታ ማይ እንድሕር ኣብኡ ኮፍ ኢሉ ፀኒሑ ኤረር እንድሕር ጌራትና ድማ እቲ ኤረር ከመይ ጌርና ከም ንኣልዮ ዘርኢ ማለት እዩ። ሶ ሓንቲ መስመር እያ ዘላታ እተን ሰለስተ ጎዳጉዲ ዝረአየና ዘለዋ ከዓ እተን እግርናተን ኣብኣ ስታክ ከም ዝኾና ምክንያቱ ክንቀሳቀስ ከሎ ብግቡእ ክእሰር ስለ ዘለዎ ኣብታ ቦታኣ መሊስና ከም ዝፀናሕትና ጌርና እተን ቦተአን ከዓ ካበል ጌርና ንሽፍነን ማለት እዩ። ኣፅሪና ወዲእና ዝኾነ ዘለኹም ዘበልና ምስ ወዳእና ድማ እቲ ክንገብሮ ዘለና ንሕና ልክዕ ኣብ ቦትኡ ንምምላስ እዩ ማለት እዩ። ሶ ኣፅሪና ወዲእና ኢና እቲ ካልሲ ዝነበረ ምስ ወፀ እቲ ብድሕሪኡ ዝነበረ ኣብ ቦትኡ ንምምላስ እዩ ነይሩ ማለት እዩ። ሶ ልክዕ ከምዛ ትሪእዋ ዘለኹም ኣብቲ እግሪ ኣለዋ በቲ ድሕሪት ኣብቲ ናተን እግሪ ከዓ ልክዕ እቲ ናተን ከም ዝግፍሕ ዝበለ ናይ ቦታ መቐርቀር ኣለዎን ብቅድሚት ሓንቲ መስማር ጥራይ እያ ዘላታ እታ መስማር ከዓ ልክዕ ከምታ ዝፀናሕትና ኣብ ቦታኣ ኣሲርና እታ ካፕ ናታ ወይ ከዓ እታ መዕፀዊት ከዓ ብግቡእ ጌርና ኣሲርና ዝኾነ ማይ ምታን ከይፈሰና ናብ ቦታኣ ምምላስ እያ ማለት እዩ። ሶ እዚ ካብቲ ብዙሕ ውሕድ ናይቲ ላውንድሪ እዩ። እቲ ላውንድሪና ከዓ ያ ከመይ ከም ዝነበረ ከመይ ከም ዘሎ ንሪኢና ኣለና
ምናልባት እዚኣ ናይታ ላውንድሪያ ኣብ ካልእ ግዜ ናይታ ድራየር እውን ኣትትቦ ብቕልል ዝበለ ከመይ ጌርና ከም ነፅርዮ ወይ ከዓ እቲ ናቱ ሊንት ዝበሃል ወይ ከዓ እቲ ጡጥ ዝመስል ኣብኡ ዝፀናሕና እውን ብኸመይ ከም ነፅርዮ ዘርኢ ቪድዮ ክሰርሐልኩም እየ ንሎሚ እዚኣ ትመስል ኣብኡ ክንገርየ ምናልባት ሓጋዚ ጠቓሚ ኮይኑ እንድሕር ረኺብኩሞ ላይክ ክትገብሩ ከምኡ ድማ ካልእ ሰብ እውን ሓጋዚ ክኸውን ኢልኩም እንድሕር ኣሚንኩም ከ ንስቶም ንስኹም ትፈልጥዎ እውን ንዖም እውን ክሕግዞም ስለ ዝኽእል ናብቲ ናትኩም ሸር ግበርዎ መጀመርያኹም እንድሕር ኮይኑ ከዓ ኣብ ካልእ ግዜ ዝሰርሑ ቪድዮታት ብቕልል ዝበለ መንገዲ መታን ክመፀኩም ሳብስክራይብ እንድሕር ጌርኩም ነቲ ቻነል እውን ንኽዓቢ ስለ ዝሕግዞ ኣብ ቀፃሊ ብካልእ ስራሕ ክመፀኩም እየ ንሎሚ ኣብዚ ከዓ ክለናይ ሰላም ወሰናይ በቢ ዘለኹሞ ሰላም ቅነ